ከተጸብቓን ክትውርቓን ትኽእል ከለኻሲ፣ ከቢድ ቋንቋ። ኣነ ከምዛ ዝረኣኻያ ዋንጫ፣ ቃንጫ፣ ባጫ፣ እዚሲ ስቕ ኢልካ ኣብቲ ኣንጎሎ ገዲፎሞ ዝኸዱ ኩሎም ሰባት። ከምዚ ዘይጠቅም መሲልዎም ገዲፎሞ ከዱ፣ ኣነ ልዕል ኣቢለ እጥቀመሉ ማለት። ሕጂ ሲምፕል እየ ዝጥቀም ቃላት ክብለካ እየ። ኣዎ፣ ሕጂ እንታይ ድዩ እቲ ዝበዝሕ? ናይ ብሓቂ ጽቡቕ እኮ እዩ። ነቲ ክመሓላለፍ ዝድለ፣ ብፍላይ ኣብ ግጥምታትካ ንዓይ ብውልቀይ ደስ ዝብለኒ፣ ተለልዮም ኩርናዓት ኣለዉ። ኣርእስታት፣ ፍልይ ዝበለ ኣርእስታት ተልዕል። ደሓን ቅድሚ ናብ ካልእ ምስጋረይ፣ ብኸመይ ኢኻ ኣርእስታት ትመርጽ? ኣነ ኣርእስቲ ከምዚ ይመርጾ እየ ክብለካ ኣይክእልን እየ። ሕጂ ኩሉ ግዜ እንታይ ኢኻ ትገብር መስለካ? ቢዚ ትኸይድ። ኣነ ቢዚ እየ ዝኸይድ። ዋላ ምሳኻ ኣዕልል ኣለኹ፣ ሕጂ ቢዚ እየ ዘለኹ። ኣም ቢዚ ኩሉ ግዜ ከምዚ ኣላርም ድዩ። ውሽጢ ሕጂ ገለ ነገር ኣይድያሲ ቦግ ይብለካ። ትደሊ ስቕ ኢልካ ሃሰው ትብል። ወይ ወርቂ ትረክብ፣ ወይ ካቴም ትረክብ፣ ወይ እሾኽ ትረክብ፣ ወይ ገለ። ሕጂ እታ ዘጋጠመትካ ትደርፋ ማለት እዩ። ዋ፣ ፍቕርኺ እሾኽ ኮይናኒ፣ በቃ ተወጊኤ ልበይ ገለ መለ ትብል። ገለ ምሽ ኣለካ፣ ሕጂ ግን ምሽ ኣለካ ከምዚ ካብ ሪያሊቲ ዝረሓቐ ገለ ክኸውን የብሉን፣ ግን ምግናናት ከማን ቱ ማች ክኸውን የብሉን፣ ግን ጽባቐታት እንዳፈጠርካ ከመይ ጌርካ ነቲ ኢንተርቴይን ትገብሮ ህዝቢ ጽባቐ ወሲኽካስ ከተሐጉሶ ትፍትን ጥራሕ ክትጸር። ሕጂ ባዕልኻ እንዳደለኻ ከለኻሲ ወዝቢ ጎፍ ንጎፍ ኢኻ ትራኸብ። ሕጂ ሓደ ዋላ ኣብቲ ሓደ ገሊጾሞ ነይሮም። ግጥምስ ኣብ ከመይ እዋን መጸካ ገለ ኣይመጸንን እዩ። ኣነ ከመይ ኮፍ ኢለ ኣብ ሓንቲ ቦታ ክውዕል እሞ እዚኣ ኣብ ሴድያ እዚኣ ተሰኣለይ ናይ ግጥመይ ትመጸላ ቦታ እያ። ገለ ኢልካዮ ንሓደ ሜካኒክሲ እሱ ሜካኒክ ከሎስ ብዛዕባ ኦኬ፣ ደሓን እንታይ እዩ፣ ከምዚ ምሻሎ፣ ከም ፋሽን እውን ስነ ጥበባውያን ትጥቀምዎ፣ ኣብ ከምዚ ጽምዋ ቦታ እዩ ትመጸለይ ገለ ይበሃል እዩ፣ I don't know፣ ግን ንዓኻ ከም ዝበልካ እዩ። እንታይ ግን ትደሊ፣ ዕምቆት ንኽህልዎ እቲ ግጥሚ። ኣነ ኩርናዕ፣ ፍልይ ዝበለ ኩርናዕ ተልዕል ትኸውን። ንኣብነት፣ ዘይተዳህሰሰ ኣርእስታት፣ ወይ እውን ብኻልእ ዓይነት ኣገላልጻ ክትገልጾ ትመርጽ ኢኻ፣ ይረአ እዩ እውን። ከመይ ጌርካ ኢኻ ከተዕምቖ ከ ትፍትን? ኣረ ኣርእስቲ መረጽካ፣ ከመይ ጌርካ ከተዕምቖ ትፍትን? ሕጂ እዚ ሓደ ዓሚቕ ግጥሚ ዝበሃልስ እንታይ ስለ ዘማልእ እዩ እሞ፣ ንስኻ ከ ንዕኡ ከተማልኦ ትፍትን? ኣነ ሕጂ ሓቂ ትሓይሽ ከምዚ ብዛዕባ ግጥሚ እቶም ብኣፍልጦ ዝተምሃርዎ ወይ ገለ እሶም ዕምቆት ናይ ግጥሚ እንታይ ክኸውን ኣለዎ፣ ክንደይ ዓይነት ከምዚ ዒላ ክንድዚ ጉድጓድ ክኸውን ኣለዎ ዝብሉ ክኢላታት፣ ከምኡ እቶም ብትምህርቲ ዝተምሃርዎ ክብሉ ይኽእሉ ይኾኑ። ኣነ ዕምቆቱ ዋላ ብራኺኡ ገለ ኣይረኣየንን እዩ። ኣነ ኣብ ውሽጡ ስለ ዘለኹስ በየን እዩ ዕምቆትና ኣብ ማእከል እየ ዘለኹ ኣነ። ተረዲእካኒ? ሕጂ ኣነሲ ይደልዮ ስለ ዝኾንኩ ኩሉ ግዜ ንራኸብ ኢና። ኣበይ ኢና ንራኸብ? ለይቲ ዲና ንራኸብ? ቀትሪ ዲና ንራኸብ? ወጋሕታ ዲና ንራኸብ? ሳምታይምስ ብሕልምኻ ትራኸብ፣ ትትስእ፣ ገለ ኣይድያ መጸካ። ሕጂ ዋላ ከማን ሕልሚ መደናገሪ እዩ።